ሰላም ጣናና ከመይ ተምስብ ኩራ ተኸታተልትና ዜና ስፖርት ሰዓት ሒዝና ቀሪብና ኣለና። ዝርዝር ብዝሓዝ ኩሉ ሓበሬታ ውሽጢ ዓዲ ክፍልም ሰልጠንቲ ወለድ ቴኳንዶ ማይ ሎሚን ዓብዪ ዓዲ በቲ ዓውዲ ኣብ ዝሕሸ ብርኪ ንምብፃሕ ዝሰርሑ ከም ዘለዉ ገሊፆም ኣለዉ። ወለዲ ሰልጠንቲ ድማ ስፖርት ወለድ ቴኳንዶ ተቃ ስፖርተኛታት ካብ ምፍራይ ብተወሳኺ ኣብ ህንፀት ስነ ምግባር ደቀም እውን ልዑል ግደ ከም ዘለዎም ተዛሪቦም ኣለዉ። ሃይለስላሴ ገብረ ሚካኤል ተወሳኺ ኣለዉ። ወዲ 11 ዓመት ተምሃራይ ሻድሻይ ክፍሊ ኣማኑኤል ገብረ ሊማኖስ ኣብ ማእኸል መሰልጠኒ ወርልድ ቴኳንዶ ማይ ሎሚን ዓብዪ ዓዲ ካብ ዝስልጥኑ ሰልጠንቲ ወርልድ ቴኳንዶ ሓደ እዩ። ማሓስቲስ ቴኳንዶ ደቂ መንደር እዮም ቴኳንዶ ኣትዩ ምስ ድሕር ስነ ምግባር ነገሮም ድሕር ኣትዩ ብ2010 ዓ ም ኣብዚ ማእኸል መሰልጠኒ ዝጀመረ ኣማኑኤል ኣብ ማእኸል ኣዲኡ ወይዘሮ ፀዳል ገብረ ሊዋንስ ነዚ ስልጠና ሰኣና ፍልጦ ከቋርፁ ገይራቶ ነይራ እዮም። ድሓር ድማ ብሓገዝ ኣቦኡን ኣዲኡ ወይዘሮ ፀዳልን እቲ ዓውዲ ፀኒሑ ስለ ዝተረዳእን ዳግም ክጅምር ፈቒዳትሉ እያ። ኣነ ከቋርፆ ደስ የለኒ ነይሩ እኒ ግን ኣዕርፍ የለት ካብኡ ድሕር ኣቦይ መፅኡ ኣቦይ ኣትዩ ንርቲ ኳንዶ ድሕር ተውኢሉ ማለት ዘገድፍኩ ምክንያት ትምህርቱ ንኸይሰንፍ እዩ እምበር ካሊእ ካብኡ ደሞ ናይቲ እዚ ዘመናዊ ስለ ዝኾነ ምንም ፍልጠት ምንታይ መጨረሻ ከመይ ምዃኑ ኣይፈለጥኩን። ሕዚ እውን ኣይፍለጥ ንቐፃሊ ግን ከምቲ ዝበሃለ ኣጋጣሚ ጋሻ ስለ ዝነበርኩ ኩነታት ዝርእዎ ይግደፎ ገለ ኢለ እየ ዘግደፍኩ እምበር ከመይ እዩ ናይቲ ኢንፎርሜሽን ብዙሕ ኣይነበረንን ብኸም ምክንያት እዩ ግድፈ እዩ። ንሱ ምንም ኣይበለን ያው ብፍቓዲ ካብ ፍቓደ እውን ኣይወፀን ሰሚዑ ስቕ ኢሉ ኣቦኡ ምስ መፀ ሓቶ ደ ይብለኒ ሕተቶ ኣነ ሕዚንኒ በቃ ማለት ድሌት ከም ዘለዎ ስለ ዝተረድአኒ ሕዝነኒ እሞ በቃ እስቲ እሱ ይምፃእ ድሓኒ ኢለ ብኡ ምክንያት ኣቢለን እንደገና ንዑ ሓቲትዎ ሽእቶም ምሰሎ ተመሊሱ ኣትዮ ማለት እዩ። ቅድሚ ሓደ ወርሒ ብደረጃ ሃገር ኣብ ኣዲስ ኣበባ ብዝተካየደ ብ11 ዓመት ውድድር ወርልድ ቴኳንዶ ድማ ካልኣይ ደረጃ ብምሓዝ ተሸላሚ ሜዳልያ ብሩር ዝኾነ ኣማኑኤል ገብረ ሊማኖስ ንቐፃሊ ዓብዪ ዓቕሚ ከም ዘለዎ ኣሰልጣን እዩ ሳቦ ማስ መላሽ ገብረ ፃዲቅ ይዛረብ። ዕድሚ 11 እዩ ናለምፀ ውድድርታ እዩ መበል ካልኣይ ደረጃ ኮይኑ ተዓዊቱ ብ0 ነጥ 1 ነጥ ተወሊፅ እዩ ብኦሮምያ ክልል ካልኣይ ዝወፀ እና ንኔክስት ምስቲ ሓድሽ ስቴጅ ማንበይ ሓሪፍ ዓቕሚ ኢለ ኣሎ ንቐፃሊ ኣብ ሓሪፍ ደረጃ ከፅሕ ለያም ኣብ ቀፃሊ ክልሉን ሃገሩን ከፀውዕ ከም ዝሰርሕ ዝገለፀ ሰገን ኣማኑኤል ኣዲኡ ወይዘሮ ፀዳል ድማ ድሕሪ ሕዚ ድጋፋ ከም ዘይትፈልየሉ ተዛሪባ እያ። ኩነታት እዚ ሓድሽ ንዓይ ነዚ ዓዲ እውን ሓድሽ ዝመስለኒ ንቐፃሊ ከመይ ከም ዝኸውን ከዓ ፈጣሪ እዩ ዝፈልጦ። ግን ያው ደስ ይብል ንግዜኦ ከምዚ ብቐሊል ሰባ በፂሑ ክመፅእ ከሎ እንደገና ቀህፃን ብምዃኑ ደስ ይብለኒ። ኣብ ከተማ ዓብዪ ዓዲ ካብ ዝተኣታት ሓፂር ዕድመ ዘለዎ ስፖርት ወርልድ ቴኳንዶ ጥቕሚ ዚ ስፖርት ቀዲሙ ካብ ዝተረድኦም ድማ ኣይተ ዘማርያም ወልደ ገብርኤል ሓደ እዮም። ሰለስተ ደቆም ኣብዚ ማእኸል መሰልጠኒ ዘሰልጥኑ ዘለዉ ኣይተ ዘማርያም ረብሓ ዚ ስፖርት በዛ ዓውዲ ተተካዕቲ ስፖርተኛታት ካብ ምፍራይ ብተወሳኺ ብስነ ምግባር ዝተሃነፀ ዜጋ ምፍራይ እውን ልዑል እጃም ከም ዘለዎ ገሊፆም እዮም። ኣብዚ ስፖርት እዚ ዘለዉ ሰልፍ ዲፈንስ ሃም ዘለዎ ኮይኑ ናይ ባዕሎም ጠባዮም ምስቲ ህብረተሰብ ዘለዎም ዲስፕሊኖም እውን ምስ ናይ ውሽጢ ዓቕሞም ኣማዛዚኖም ስለ ዝኸዱ ባዕሎም ተቐፂዖም ዲስፕሊን ገይሮም ምስቲ ከባቢ ህብረተሰብ ተስማዕሚዖም ዝኸዱ ወጣት እዮም ንፈሩ ኣለዎም። ኣብ ቀረባ ዓመታት ኣብ ከተማ ዓብዪ ዓዲ ዝተጀመረ ስፖርት ወርልድ ቴኳንዶ ህዝብን ምምሕዳርን እንተ ደኣ ሰሪሖምሉ ኩሎ መዳይ ዝተሃነፀ ብቑዕ ዜጋ ኣብ ምፍጣርን ተተካዕቲ ስፖርተኛታት ኣብ ምፍራይን ዝለዓለ እጃም ከም ዘለዎ ስፖርተኛታት ወለድን ኣሰልጠንትን እምነቶም ገሊፆም እዮም። ሓድሽ ዝተመስረተ ጥምረት ማሕበር ደገፍቲ ኩዕሶ እግሪ ኢትዮጵያ ቅድሚ ሕዚ ዝፍጠሩ ዝነብሩ ተግባራት ጉድለት ስፖርታዊ ጭዋነት ንምፍታሕ ጠንኪሩ ከም ዝሰርሐ ገሊጹ ኣሎ። ጥዑማሎም ዘዋልድ ምድላው ኣሎ ስዒቡ ቀርብ እዩ። ዓመት ሓድሽ ፕሪምየር ሊግ ኢትዮጵያ 2012 ስፖርታዊ ጨዋነት ከይተጓደለ ንቅድሚ ተጠናኪሩ ክቅፅል ዝተፈላለዩ ጋንታታት ስራሕትታትን እናሰርሓ እየን ዘለዋ። ካብ ዝተፈላለዩ ጋንታታት ዝተውፃፅኡ ደገፍቲ ድማ ውዘ ጎድነ የለው ሎሚ ዓመት 2012 ከመይ ክቅፅል ዝብል ምስኣቶም ፃኒሕ ትገብር እየም። ሁለቱ ወንድማማቾች የተደረገ ጌም ነው። ለወደፊቱ እንደዚሁ በዚህ አይነት መልኩ ቢቀጥል ደስተኛ ነኝ። ኣብ መንጎ ክልተ ኣሕዋት ጋንታታት ዝተካየደ ፀወታ እዩ። 16 ጋንታት ፕሪምየር ሊግ ኣብዚ ሓድሽ ውድድር ዓመት ብፍቕሪ ተሓላለየ ንክፃወታ ይግባእ። መቐለ 70 እንደርታን ፋሲል ከነማን ዝጀመርኦ ምርድዳእ ዝናኣድ እዩ። በሁሉም ክለቦች ከዚ የተሻለ ሰላም ኖሮ እንጫወታለን ብዬ ኣስባለሁ። ኣብ ኩለን ጋንታት ካብዚ ዝሓሸ ምቅራብ እንተተፈጢሩ ብኣፍሪካ ይኹን ዓለም
አብነት ምኻን ንኽእሊና ኢትዮጵያ እግሪ ኳስ ትልቁ ችግር የነበረው የስፖርታዊ ጨዋነት ነው። ኣብ ኩዕሶ እግሪ ፀገም ዝነበረ ጉድለ ስፖርታዊ ጨዋነት እዩ። ሕዚ ግና ጥምረት ተመስሪቱ ኣብ መንጎ ጋንታታት ዝሐሸ ቅርርብ ክፍጠር እናፃዕርና ኢና። እኛ የተቋቋምነውም ለሰላም ነው። የሁሉም ክለብ ጥምረት ነው እዚ የተቋቋመውና ኣንሕና ዝተጣየሽናሉ ምክንያት ንሰላም እዩ። ብጣዕሚ ዝሕጉስ ነገር ተዓዚብና ኣለና። ኣብ መላእ እዚ ሃገር ኣብ ኩዕሶ እግሪ ዝፍጠር ፀገም ንፍታሕ ድማ እናዘርና ሰላም ክንፈጥር ኢና። ዜና ስፖርት ሰዓት ኣብዚ ፍፀም ንምክታልኩም ነመስግን ሎምሸት